ايت انتي دات غبري دحان ديخي دحاني وا انتي دات غبري لكم بوزح حل زمول اوقعته ما مريت يا نفس نتي انتي تمو نعبل اني غير يالك لو زحل غير مك ورو خيت وسدموني موني خيت عم دحركه ما ينبسا بينز مصا سباي تفطني فرح ولا فين انا ودي ما دوي لبوليس كتو عالكي ابز انتي كم زدربك يفلتني تكدر فريحك سمي تاي سمي يترف سمي نفس خادر بيخاون قبني نعلى فتره سنو سنايت كيف حالك يا اخي ما بيدالك أزي جري كان زيم صاحو كم صاحو ما لهم ما مران بابا غلطتي دحني صحفتي Thank you.
ሰናይ እንታይ ዳ ቁርስ ባቀርብ ኣሎ ተሰሪሕ ኣሎ ቀሪብኩም ኣሎ ኣነ ሸዑ በፅሕኩ መፅእ እንታይ ዳ ኮንክ ጋሻ ግዲፍ ክስ ኢኹም ትገብሪ እንታይ ዳ ኮንክ ብለባን ክኹም ትገብሪ ዳሓናይ ትበለኒ ለባንካ ድለ እዚ ህይወት እና ዳሓናሲ ህይወት ሓዳር ከዓ ክመልቆና بسمعم يلكنا ما عندي زتو سيطان غنا بزي بسمعم نابزا بيت قوس دك حسيو نير املاخ دمار يخي لخي كلت جريكانات حيزو ماين هيوتن كم زمز غيرني املاخ كو حبي نغدي نغدي እኔ ማማ ሃይማኖት ማቴዎስ ማሃዛ ሸዊት ሸዊት ገዛ ተወልዶ ከቲኻ ሸዊት ደ ንመጽናዕቲ ናይ ስራሕ ምስ ማሃዙ ተይክ ገይሼ ኢልሃን እንዲ ኸይዳ እምበኣር ምሳኹም የላን ኣነ ደ ምሳኻትኩም ኣላ ኢለ እንዲ ቐሲ ነቕኒ ቴሌፎና ንዶ ብዳዕጋት ወይ ኣነኳል ኖኖ መፅያ ናይ መፀት ንከረጋግፅ ኢለ እምበር ምስተኻሊእቲ ጉጅለ ያገሻ ዘለኹ ፅቡቅ ኣለኹ ሓረይበን ዝወደ ሰላም ትምፃእ እሞ ምስ መፀት ደውሉሉ ክ አራይ ጽቦ ምስ መጸ ደውሉሉ በላ አራይ ጽቦ ቻው ታና ቤዛ አቶ ወደይ አህ ስዳዊት ክልተ ዓመት ኢና ብፍቅሪ ዘይር ጥንስ ምስ ኣጋጠመና ኸይና ንብር ኢና እዚ ከዓ ዘንቢሉ እዩ ዝኾኑ ክትዓስ ኽእል ንስ ክትራሕ ካል ከይተፅበሪ ኣትሶኒ ሓፍተይ ትኩሉ ቃላት ክስክሮ ከለኹ ከ ብጣዕሚ እየ ዝግረም ዘለኹ ስፍዶ ክሳብ ክንዝሕስወካ ንሓዋሩ ሰብ ከምዚኣምን ገይር ይበዲልኒ ደቂ ሰባት ባህሪ ኢናኹም ኢና ጽቡቕ ምስ ኣጋጠመና ከዓ ኩሉ ጽቡቕ እዩ ዝመስለኒ እምበር ከሳ ዋሪ ተሓሰብ ጌኸ ሽኮር ኢና ቆልዓ ወሪድ ከይትክጎስሲ ሞፍተ ሰይጣን ንሞት ስብሑ ጋዲጋ ክትኣትውያ ኣትንስኸ ትዛረብ ዲኺ ኣነ ሕርር ኢለ ከለኹ ከዓ ዳዊት ጨርቀ ለዩ ነይሩ ክተጫርኦም ዝሰማዕኩኹም ከዓ ቀኒ እንተሓጊሰ ሸዊታ ህይወት ከም ዝገበርካ እያ ተቐበለካ እያ ብኣምላኽካ ከዓ ኣሜን ኢልካ ምቕባል እተን ኣዝየን ዝቦታ ከዓ ኣባይኩምሞ ብድሕሪ ክንታይ ከም ዝኾነ ኣዘክር እየ ንሱ ዝቡ ሓቂ እዩ ወወወ ኣነ ከዓ እንታይ እዚ ዓፅመ ስጋይ ኣብዚታተይ ዝመላጨተኒ ዘሎ በዚታተይ እንዲ ክብል ፀኒሐ ልከብ ገዛይ ናይ ሕመታ ጓይላ ተተኺሉ ኣተሰኻስቕ ዲ ከትብል ተወሳኽካ እንታይ ዝሕመለካ ኢና ንሓሜካ ንጎ ምድሪ ማይ ኣምፃልና መተሓፃፀ ብዝኾኑ ኢልና ሊኢኽና ካ ጓል ሰብ ሒዝካ መፂኻ ናዳ እሞ እሞ ከዓ ደስቲ ሓቂ ዘረባ ኣንተ ወይ እንታወይቲ ይምፅ ለ ኢልካ ሓሪ ክደ ነርካ ሓረካ ይሓረቕዎ እንታሓወይ ወይለ ንጎ ምድሪ መርድዳእታ የምፅ ሓቂ ተሓሽ መጀመርያ ዋ እንታይ ዝኾነት ደያ ንጎ ምድሪ ጋሻ ኢለ ድሓር ግን ትነብስኻ ይፍስፍስ ኢሉ ምስ ረኣኽዎ ሰንቢደ ከምዚ ከተሰምዑ ዝመፃእ ክጥራሕ መሲልኒ
ወይ ንስኻ ምስክነቲ ብፀገምኪ ዳሕር እንኳዓብ ሙሕጅዝ ጥንስናተይ ምዃኑ ፈለጥኪ ኣብዛ ገዛ ዚኣ ርኢ ከለኺ ኣሕሪስኪ ከተጠምቕ እያ ሸዊታ ተፃታ ብላ ተፃታ ትደልዮ ሞ ይ ዝንቃዓኪ ርእየን ዝብላ ሓንቲ ሰበይቲ መሓዲርካ ዘይከኣልካ ስዳብል ሄሎ መን ክብል ኣነ ኤማቴዎስ ወደይ ማማ ሃይማኖት ሻዊት መፅያ ድያ ኣይመፀትን ኣይተሸቂለ እንዴት ድውለልካ ደለኹ እዋ ናይ ጥዕና ድዩዚ ነገር ምፀኑ እንደግዳፍቲ ስራሓ ክነጣይቕ ወይ ከዓ እንዳፖሊስያ ከይድና ክንሕብር ሓራይ ሓራይ መፀኹ ኣብ ገዛ ስራሕ እዩ ዘለኹ ድሕሪ ሰዓት ገለኹ መፅየ ሓራይ ዝወደይ እዛ ቴሌፎን ዳ ናይ ዳሓን ድያ ለንቅነ ፅቡቕ የለኻ ደሓን ዲኻ ደሓነይ ባባ እንታይ ኮይነ ደ እንድዒ ንዓይስ እሱ እንዲ ድገድመኒ ዘሎ ሓደራ ወላዲትኩም ስለ ዝኸበደኒ ዓይን ዓይንኹም ክርእየ ዝውዕል ዘለኹ ደቀይ ከይ ዝኽድሙ ከይ ሓንቁ ኢላ ኮ ተላብያት እኒያ ዳሓር ከዓ ብነብሰይ ሕማቕ ሰብ ኣይፈቱን እየ ፅቡቕ ኣለኻ ባባ ዳሓር ከዓ ኮ ደቅኻ ሕማቓት ኣይኮና እንድዒ ኸ ሰብኣብ ሕማቕን ፅቡቕ እንተልዩ ኮ ፍሉጥ እዩ እዚ ቆልዓሲ ሄሎ ማቴዎስ ኣይ ፈለጥኩኻን መን ኢኻ ሓቅኻ ይትፈልጠኒን ኢኻ ግና ክንራኸብ ደለየ ነይረ ክንራኸብ ናይ ድሓን ደሊኻኒ ማለት ኣብ ስራሕ ስለ ዘለኹ እየ ፈልጥ ፈልጥ ግና ገዳስ ጉዳይ ስለ ዝኾነዩ ኣይተረዳእን ወይ ኣብ ኢለኻ ባዕለይ ክመፀካ እንታይ ደኣ ሰንቢድካ ከ ፖሊስ ድ ይመሲል ካ ኣነ ዳዊት ይበሃል መን ሰንቢዶ ኣነይ ሰንበድኩን ሓራይ ኣበይ ክንራኸብ ንኽእል በቃ ተኽኢልካ ሕጂ ጁኒየር ንረኸብ ሕራይ መፀካ ኣለኹ እንታይ ዳ እዩ ፖሊስ ወዲ ፖሊስ ገለ ድብ ንፖሊስ ተሓበርኩ ከዓ ንመገሻ ይለክ እንዲ ኸይደ መን ንፖሊስ ተሓብር ለኸ ክትኩር እያ ከይትኩርየኒ ከዓ ዓይነ ዓይነ ክጠምት ኣንቲ ትዕድ ክብሩ ወረ እንታይ ትገበርኩ ኢድሕሸኒ እንተፈጠረሉ ንበዕልካ ትበልጥ
እንታ ካትሰቲ ነው ደሃና አይሰትኒ ምስራክም ለስለዘውን ኩና ጉዳይና ትራይነት ጽቦ ፈለማ ክንራከብ ፍቃደኛ ስለዘውን ካ መስግነከ አና ሐውሽውይቲ እንታይ እንታኸትሰቲ ነው ደሃና አይሰትኒ ምስራክም ለስለዘውን ኩና ጉዳይና ትራይነት ጽቦ ፈለማ ክንራከብ ፍቃደኛ ስለዘውን ከ